فانا عاود شيدي ودعيو تفنتي سلمات تفعيري فانا عاود شيدي ودعيو تنسيري قوي من قلبي هو لا حبار بعذر لا يتنام بفرد كبر حزب إرترا جينا حيلتات مكلخال إرترا 24 قنبت كل 1991 حرنت ملأ مريت إرترا زبسرت تاريخاوي تعلت معلتي حبن حزب إرترا إيا كل 3 عامات كم زالهم معلتي 24 قنبت 1991 حزباو سراويت حرنت إرترا نرأسي كتمانا أسمرا فتصم بمقصصار نملا إرترا ناصا أوصيو كابتا علت إتيا أتحيزو إرترا هاجرنا حنسا نحوارو كاب بعدها مجزاتي تقالاقيلا أبتا عسرتتات أشحات بلوصات دكا استسوؤ لا هاجر سلام سفينو أملا حزب إرترا شيك فتصم دستا حابنن تسفان تولعو تسفان حرنت تسفان فتحي تسفان رهوة مباركس 24 قنبت كلتشحن 21 كلها قراوي إرتراوي مبل 3 ذكر عمت نايتا بعداو سراويت كام مريت إرترا تحق حقوز تسرقلا تاريخاويت مع التحبن بعبد مكت يبعل الله اتبتبع قالسن كبيد مسواتن استجبت عب تاريخاو عوت مسرتنا العلاوي ناصنت هاجر إرترا أنصفو قبل مبل 3 ذكر عمت حرنت مريتن مبل 28 ذكر عمت العلاوي ناصنتن هاجر إرترا إن صنبللو زلنا عزوز أقاطام زي دما نملا حزب إرترا مو يوهانا كقرب عبا حبن سمعني بمنصر زحبن زي نتبأرميناو ጭቆና ጨካን መድቆስቲ كتور دخنتن حسار مكران زلله هلو من نبابر حزب إرترا كعزبن كله خدمة مرير قاهن عميق حزنن اسمعني حزب إرترا حرنت فتحي رهوان مركاب تقاديلو بوليتيكاوي محبراوي بهلاوي برقساوي كونه سبعو مسلن كبرتن نمقو نصاف تقاليسو سلامن قسانتن نمسفان تبجيو زفقروم بلوصات دقو هيوتو نبرتو كي بقاقي وفيو أنصارت كله شعو زنبرت تسبيتات فتوتن صلاعتن نتدرماس مجزأتاو سراوت إثيوبيا تراي زي كونس انت اللاي نغزيف متأتتاو نايتم ناي مبل 10 زمن حيالات علم سعيرو فتصم عاوز زمزقبه جيغنا حزبيو نتبسرتي استفتصمت المت مسرتاو علاماتات برتاو قالسنا اقاطيمو دصنحي ناي تاريخ جرينبيت نمرام نتحرنت فتحي سواو كبرت قسانت كونه رهوان مغون صاف زلو عميق هررتا كون مغبار حنساب قريصو انت تلاعيلو دما عقات كم زي بلو زمناو تاريخو هياو مسكري حزب إرترا كم كلهم حزبتات بسبعون بحرياون صقاتاتو درجة من نبابرو نممعبال سدرو بقبو نمنباي حبرتسبو نمسسان بزي محلال يسرح هركوت حزبيو حماق أقاطامي كوينيقن هاقراو قطبقو ببحتونا تكالات قدف تعدليلو عدلات ناس عن نقداو نتفت تنفيقو عددا سئنت دخنتن سدتن كم زخون تغيرو أبزن زحلفا 3 عامات قوانقوا جرحوتات دي تقبرو مدبات لمعات دي فتصوم مبصعاتات دي چبوطو تسفاتات كسمع صنيحو جهرا فايدة سلزي بلوغن قطبانا ترميسو بوليتيكانا تزريقو حبرتسبنا تدقسو سدرابيتاتنا تبتاتينو من اسينا بجاملة تسديدو زباون هقراون قمنا هقرنا تبالاشيو حزبنا تواريدو
ሃገርና ከም ሽንቲ ገመል ንድሕሪት ተመሊሳ መስሓቅ ሸራፋት ኮይና ኣብ ርእሲ እዚ ሓይልታት ምክልኻል ኤርትራ ኣብቲ ብመሪር ቃልሲ ናይ ዝያዳ ፍርቂ ዘመን ዝተረጋገፀ ልዕላዊ ናጽነት ሃገረ ኤርትራ ንዝተጋህሰ ግዝኣታዊ ሙሉእነት ንምምላስን ህላዊኣዊ ስግኣት ንዘንጸላለዎ ሃገራዊ ድሕነት ንምውሓስን ኣብ ኩናት ክኣቱ ተገዲዱ። እቲ ምእንቲ ልዕላውነት ህዝቢ ዝቃለስ ሃገራዊ ሓይሊ ብኣግኡ ነባሪ ሰላም ንምስፋንን ልዕላውነትን ግዝኣታዊ ሙሉእነት ሃገረ ኤርትራ ክኽበር ስርዓታዊ መጥቃዕቲ ኣብ ልዕሊ ኤርትራዊ ሃገራዊ መንነትን ሓድነትን ከብቅዕ ተጣቢቑ። ኣብቲ ደበና ኩናት ዘንጸላለወሉ እዋን ኩናት ብዘይካ ጃምላዊ መቕዘፍትን ዕንወትን ፋይዳ ስለ ዘይብሉ ክውገድ ከም ዝግባእን ከም ዝከኣልን ኣዘኻኺሩ። ሕጂ እውን ሰላም መተካእታ ስለ ዘይብሉ ኢትዮጵያውያን ንኹሉ ግጭታቶም ኮነ መዋቕራዊ ሽግራቶም ብልዝብ ንክፈትሑ ደጊሙ የዘኻኽር። ኮይኑ ግን ኩናት ኣብ ኢትዮጵያ ንኢትዮጵያውያን ዝምልከት ውሽጣዊ ጉዳይ ኢትዮጵያ እዩ። ንሕና ኤርትራውያን ህፁፅ ፍታሕ ዘድልዮ ናይ ገዛእ ርእስና ሃገራዊ ጉዳይ ኣለና። ግዝኣት ኢሳያስ ሓሳድ፣ ጨፍላቒ፣ ዓመፀኛ እዩ። ብግብሪ ንሃገራዊ ረብሓ ኤርትራ ዝጎድእን ንዕላማታት ብረታዊ ቃልሲ ህዝቢ ኤርትራ ዝፃረርን ጠላም ሜላታትን ተግባራትን ከሰላስል ጸኒሑ ነቲ ብሰፊሕ ተሳትፎ ህዝቢ ተነዲፉ ብቆዋማዊ ባይቶ ዝጸደቐ ቅዋም ኤርትራ ረጊጹ ግዝኣተ ሕጊ ዝግህስ ጨኳኒ ስርዓት ተኺሉ ንዕላማታት ሃገራዊ ቻርተር ደርቢዩ ሃገርን ህዝብን ከም ዊንትኡ እናደሃኸ ኣብ መንገዲ ቁልቁለት ጸሚዱ ብኩሉ መዳያት ናብ ውድቀት ክደፍእ ጸኒሑ። ብሓፂሩ እቲ ኣረሜናዊ መድቆስቲ ግዝኣት ኢሳያስ ንኤርትራ ሃገርና ናብ ህዝባ ክነብረላ ዘይክእል ምድራዊት ሲኦል ወይ ገሃነም ቀይርዋ ኣሎ። ኮታ እንስሳዊ ስነ መጎት ናይ ብድሕረይ ሳዕሪ ኣይትብቆላ ብምኽታል ንሃገርን ህዝብን ብኩሉ መለክዕታት ኣመና ኣዳኺሙ ንናፃ ልዕላዊ መጻኢ ሃገር ኤርትራ ኣብ ከቢድ ሓደጋ ኣውዲቑ። እምበኣርከስ እቲ ዝዓበየ እዋናዊ ዕማምና ነቲ ሓሳድ ዓመፀኛ ግዝኣት ኣሊኻ ኣብ ሃገርና ቆማዊ መንግስቲ ብምትካል ነቲ ዘንጸላሉ ዘሎ ሓደጋ ምኽላፍ እዩ። እቲ ኣባይታ ዘሎ ክውንነትን ህፁፅ እዋናዊ ጠለብን እዚ ካብ ኮነ ተቃውሞ ንኣረሜናዊ ግዝኣት ኢሳያስ ናብ ዝተዋሃደ ኣድማዓ ሓባራዊ ስራሕ እምበር ናብ ምግፋር ምስ ኣስፋሕፋሕ ህርፋን ወያነ ይኹን ምቅላሕ ናይ ምርዛም ኣነዋሪ ጠቐነታቱ ንሓይልታት ምክልኻል ኤርትራ ከመርሕ ኣይምተገብአን። እዚ ኣጸያፊ ተግባር እዚ ብዝኾነ ሃገራዊ መምዘኒ ኮነ ፖለቲካዊ ቅማሬ ምኽኑይ ኣይኮነን። ኮይኑ ግን ኣብዚ እዋን እዚ ሓያሎ ኤርትራውያን ምስቲ ንህዝቢ ትግራይ ዘየርብሐ ንሓድነት ህዝቢ ኤርትራ ክዘርግ ንኤርትራዊ መንነት ክስርዝ ዝፅዕር ንግዝኣታዊ ሙሉእነት ኤርትራ ዝግህስ ንህላዌ ናፃ ልዕላዊት ሃገረ ኤርትራ ዝፃባእ ወያናዊ ኣስፋሕፋሕ ህርፋን ወጊኑ ምርኣዩ ኣዝዩ ዘገርም እዩ። ካብኡ ሓሊፉ ነቲ ምእንቲ ግዝኣታዊ ሙሉእነት ሕብረ ብሔራዊ ሓድነት ልዕላዊ ናጽነት ኤርትራ ዝጣበቕ ሃገራዊ ሓይሊ ክዘልፍ ምዕዛብ ዘስደምም እዩ። ኣብ መበል 30 ዝክሪ ዓመት ናጽነት እንጽምብለሉ ዘለና እዋን እቲ ውልቀ ምልካዊ ግዝኣት እቲ ዝዓበየ ህላዊያዊ ስጋት ኤርትራን ህዝባን ኮይኑ ኣሎ። ኣደራዕ ስቃይን ሓሳረ መከራን ህዝብና ንከብቅዕ ኩሉ ሓርነት ፍትሕን ዴሞክራሲን ዝደሊ ኤርትራዊ ኣብ ግዳም ይሃሎ ኣብ ውሽጢ ቁኑዕ ሃገራዊ ማእዝን ብምሓዝ ረብሓ ህዝቡን ሃገሩን ብቐዳምነት ሰሪዑ ነቲ ዓመፀኛ ስርዓት ንምእላይ ብዝለዓለ ጥርናፈ ክቃለስ ታሪኻዊ ሓላፍነት ከም ዘለዎ እተሓሳስብ። ሓይልታት ምክልኻል ኤርትራ ሙሉእነት መሬቱ ኣምሊሱ ልዕላውነት ሃገሩ ኣውሒሱ ንኹለን ኣሃድታቱ ናብቲ ኣህጉራዊ ዶብ ኤርትራን ኢትዮጵያን ክስሕብ ንኤርትራ ኣብ ሰልሚ ውሽጣዊ ቅልውላው ኢትዮጵያ ተሸሚማ ዝያዳ ካብ ምድማይን ምድካይን ከናግፍ ሃገሩ እናተኸላኸለ
ዋልታ ህዝቡ ብምዃን ነቲ ህላዊያዊ ስግኣት ኮይኑ ዘሎ ሓሳድ ግዝኣት ኣብ ምእላይን ርጉእ ስግግር ናብ ቋማዊ መንግስቲ ኣብ ምርግጋፅን እጃሙ ከበርክት እጽውዕ። ምዝ ተታሒዙ ሰረት ናይ ነባረ ሰላም ጽቡቕ ጉርብትናን ክልተኣዊ ምትሕጋዝን ንምንጻፍ እቲ ብመሰረት መግዛእታዊ ዕላት ኣብ ባይታ ኩን ኮይኑ ዘሎ ምላስ ግዝኣታዊ ምሉእነትን ምኽባር ልዑላውነትን ሃገረ ኤርትራ ብወግዓዊ ስምምዕ ክልቲአን ሃገራት ሕጋውነት ክለብስ ብመሰረቱ ድማ እቲ ኣህጉራዊ ዶብ ኤርትራን ኢትዮጵያን ኣብ ዝሓፀረ እዋን ክኽለል እተሓሳስብ። በዛ ኣጋጣሚ እዚ ነቲ ኣብ መንጎ ተቃወምቲ ሓይልታት ፍልስጥኤምን ሰራዊት እስራኤልን ቅድሚ ሳልስቲ ዝተበፅሐ ስምምዕ ምቁራፅ ተኽሲ መርሓባ እናበልኩ ኣህጉራዊኮም ንጉዳይ መሰር ርእሰ ውሳኔ ህዝቢ ፍልስጥኤም ፍትሓዊ ነባሪ ሰላም ዘረጋግፅ መዕለቢ ንምርካብ ኩሉ ዝከኣሎ ፃዕሪ ክገብር እጽውዕ። ኣብ መወዳእታ ኤርትራ ሃገርና ንኩሉ ኤርትራዊ ማዕረ ስለ እትብፃሕ ኩሉ ዜጋ ብማዕረ ናጽነት ማዕረ መሰል ማዕረ ዕድል ዝነብረላ ብውልቃዊንታ ዘይኮነስ ብቀዋማዊ ሕጊ እትመሓደር ፍትሒ ቅሳነት ረሃዋ ዝሰፈና ህዝባ ዝኽበረላ ዝሕጎሰላን ዝሕበነላን ሃገር ንኽትከውን ብሙሉእ ዓቕምና ክንፅዕር ይግባእ። ኣብዚ ንሃገራዊ ልዑላውነትና ዝደናደን በጨቕታ ኣስፋሕፋሕርፋን ሰብ መዝን ፖለቲካዊ ልሂቃንን ኢትዮጵያ ዝደጋገመሉ ዘሎ እዋን እዚ ብፍላይ ኩሉ ሃገራዊ ኤርትራዊ ልዑላውነት ሃገር ንምውሓስ ኮነ ልዑላውነት ህዝቢ ንምርግጋፅ ነቲ ዘለዎ ናይ ኣመለኻኽታ ፍልልያት ኣወንዚፉ ጥርናፍኡ ክዕዝዝ ታሪኻዊ ሓላፍነት ከም ዘለዎ ኣዘኻኽር። ኣብዚ መንእሰይ ኤርትራ ብፍላይ ከም እቲ ቀዳማይ ግዳይ ናይቲ መላኺ ግዝኣት መጠን ኣንፈትካ ከይስሓትካ ብነባሪ ፍታሕ ክትሓስብ ነቲ ጀጋኑ ኣቦታትካን ኣያታትካን ዘምፅዎ ሃገራዊ ልዑላውነት ብምውሓስ ነቲ ተመንዚዑ ዘሎ ልዑላውነት ህዝቢ ንምርግጋፅ ክትሰርሕ ታሪኻዊ ግዴታ ኣለካ። ኣብ ታሪኽ ዓለምና ክሳብ ሕጂ ምእንቲ ሃገሩን ህዝቡን ዝቃለስ መንእሰይ እምበር ምስቲ ሃገራዊ መንነቱ ክስርዝ ዝፅዕር ይኹን ምስቲ ብህርፋን መሬትን ባሕርን ኤርትራ ዓዊሩ ነቲ ዕዙዝ ክብሪ መዓልቲ ናጽነቱ ዘቋናጽብ ባዕዳዊ ሓይሊ ዘሻሩ ኣይተረኣየን እሞ ንኹሉ ኣስፋሕፋሕ ሕልምታት ብምምካን ልዕላዊ ናጽነት ኤርትራ ንዘለኣለም ብሓበን ክጽምበል ከም ዝነብር ግበር። ብኣጋጣሚ ናይዚ ክቡር ጽምብል እዚ ንመላእ ህዝብና ደጊመ ዮሃና እብል ዕድመ ንናፃ ልዑላዊት ሃገረ ኤርትራ ዘለኣለማ ሓበን ንጀጋኑ ሰማዕታትና ፈጣሪ ንኤርትራን ህዝባን ይባርኽ። ስለቲ ምክትታልኩም ብልቢ ኣመስግን። ተቐንጢጡ ጽልማት ትፍዒረ ፈናዓወት ሽደይ ወኒዐዮ ተቐንጢጡ ጽልማት ትፍዒረ ፈናዓወት ሽደይ ወኒዐዮ منقاد هو لا حبار